ዜና ኣብ ዝርዝር። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ምስ ፕሬዚደንት ጫድ እድሪስ ደቢ ኢንቲኖ ተራኺቡ። ኣብቲ ሎሚ 4 መስከረም ኣብ ከተማ እንጃሜና ዝተገብረ ርክብ፣ ልኡኽ ኤርትራ ኣብ ዞባውን ኣህጉራውን ምዕባለታት ብሓፈሻ፣ ዳግመ ተሃድሶ ሕብረት ኣፍሪቃ ድማ ብፍላይ ዘተኮረ መልእኽቲ ፕሬዚደንት ኢሳያስ ኣፈወርቂ ንፕሬዚደንት እድሪስ ደቢ ኣረኪቦም። ፕሬዚደንት ደቢ ንተበግሶ ኤርትራ ዓቢ ግምት ከም ዝህቦ ድሕሪ ምግላጽ፣ ዝምድና ጫድን ኤርትራን ምድልዳልን ክልቲኣዊ ወቕታዊ ምምኽኻርን ምምዕባልን ኣገዳስነቱ ዕዙዝ ምዃኑ ሓቢሮም። ኣብቲ ርክብ ሚኒስተር ጉዳያት ወጻኢ ጫድን ዲፕሎማስያዊ ኣማኻሪ ፕሬዚደንት እድሪስ ደብን ተሳቲፉ ነይሩ። ሳዋ ካብ ኩለን ዞባታት ሃገርናን ብሄራትናን ዝመጹ መንእሰያት ሓባራዊ ባህርን ርድኢትን ብምስራጽ፣ ካብ ውልቃውን ስድራ ቤታውን ኣተሓሳስባታት ሓሊፎም ሃገራውን ዜግነታውን ሓላፍነት ዝስከሙላ መድረኽ ምትእኽኻብ ወለዶታት ምዃና ሓላፊ ወኪል ሃገራዊ ድሕነት ብርጋደር ጀነራል ኣብርሃ ካሳ ገሊጹ። ብ3 መስከረም ንኣባላት መበል 31 ዙርያ ሃገራዊ ኣገልግሎት ኣብ ዝገብሮ ሰሚናር፣ ማሕበራዊ ፍትሒ ንምንጋስ ኣብ ዝካየድ ዘሎ ወፍሪ ልምዓት ከም ህዝቢ ንቑሕ ውዳቤናን ተሳትፎናን ክነሕይል መድረኻዊ ተልእኾ ምዃኑ ዝጠቐሰ ብርጋደር ጀነራል ኣብርሃ፣ ብውሽጣዊ ዓቕምታት ዝሰላሰል ዘሎ መደባት ልምዓት ብቐንዱ ሓላፍነት መንእሰይ ብምዃኑ፣ ብትምህርትን ሞያን ዝበሰለ ዜጋ ምህናጽ ቅድመ ኩነት ስለ ዝኾነ፣ ረኺቦምዎ ዘለዉ መኣዲ ፍልጠት ብዝግባእ ክጥቀምሉ ተላብዮም። ሕሉፍ ተመክሮ ምፍላጥን ምምርማርን፣ ሓፈሻዊ ፍልጠት ምድላብ፣ ዕድላትን ብድሆታትን ብዝግባእ ምልላይ፣ ትሕተ ሃገራዊ ኣተሓሳስባታት ምውጋድ፣ ንራህዋን ሽግርን ብሓድነት ምግጣም፣ ንብጻይካ ልዕሊ ነፍስኻ ምፍቃር፣ ከምኡውን ሃገራዊ ፍቕርን ተወፋይነትን ምእንቲ ህዝብን ካብቶም ንሰውራ ኤርትራ ዘዐወቱ ድሙቓት ክብርታት ምዃኖም ብምጥቃስ፣ ህዝቢ ኤርትራ ኣንጻር ኩሉ መሰናኽላትን ገጢሙ ኣብ መድረኻት ምምጻእ ናጽነትን ምኽባር ልኡላውነትን ዝጨበጦ ዓወታት ህያው ናይ ታሪኽ መወከሲ ከም ዝኾነ ኣስሚሩሎም። ሚስጥር ዓወትና ኩምራ ማዕድናዊ ጸጋታት ዘይኮነ፣ ንቑሕን ጥሙርን ሰባዊ ጸጋ እዩ ዝበለ ብርጋደር ጀነራል ኣብርሃ ካሳ፣ መንእሰይ ባህሉን ክብርታት ሕብረተሰቡን ሰውርኡን ንኸይወርስን ንኸይዕቅብን ዝግበር ስነ ኣእምራዊ ኲናት፣ ብቑዕ ፍልጠትን ንቕሓትን ብምዕጣቕ ስለ ዝምከት፣ ኣብ ኩሉ ጽላታት ዜግነታዊ ዕማሞም ከበርክቱ ተላብዮም። ተሳተፍቲ ኣብ ዝሃቦ ርእይቶ፣ ኣብ ህሉው ኩነታትን ኣገደስቲ ምዕባለታትን ዘተኮረ ሰሚናራትን ኣስተምህሮታትን ኣብ ምምእዛንን ምብራኽ ንቕሓቶምን ልዑል ኣገዳስነት ስለ ዘለዎም፣ ቀጻልነት ክህልዎ ተላብዮም። ሚኒስትሪ ትምህርቲ ኣገዳስነት መዋእለ ህጻናት ብምግንዛብ፣ ኣብ ኩለን ዞባታት ሃገርና ንኸስፋሕፍሕን ዝህቦ ኣገልግሎት ብዓይነት ንምምዕባልን ኣበርቲዑ ይሰርሕ ከም ዘሎ፣ ዛጊት ተመዝጊቡ ንዘሎ ገስጋስ ብዝምልከት፣ ጋዜጠኛ ሃብቶም ፍረዝጊ ንሰነዳት እቲ ሚኒስትሪ ብምውካስ ንዘዳለዎ ጸብጻብ፣ ገረመስቀል ገረዝጊሄር ከቕርቦ እዩ። መዋእለ ህጻናት ቆልዑ ብኣግኡ ቅኑዕ መኣዝንን ድልዱል ሰረትን ናይ ትምህርቲ ክሕዙ ልዑል ኣገዳስነት ስለ ዘለዎን፣ እናሰሰነን ዝመጽእ ዘሎ ብዝሐን ብብቕዓት ኣገልግሎት ንምድርዐን ይስራሕ ከም ዘሎ ካብ ሚኒስትሪ ትምህርቲ ዝተረኽበ ሓበሬታ የመልክት። ብመሰረት ሰነዳት እቲ ሚኒስትሪ፣ ኣብ መላእ ሃገር ካብ ዝርከባ 1932 ኣብያተ ትምህርቲ፣ እተን 26 ሚእታዊት ማለት 506 መዋእለ ህጻናት ኮይነን፣ እቲ ብብዝሒ ኣብ ዞባ ማእከል ጥራይ ተደሪቱ ዝነበረ ኣገልግሎት ኣብ ሽዱሽቲአን ዞባታት ከስፋሕፍሕ ጀሚሩ ከም ዘሎ ተፈሊጡ። መዋእለ ህጻናት ብዝሒ ጥራይ ዘይኮነ ዓይነት እውን ክህልወን ይስራሕ ከም ዘሎ ዝጠቐሰ ሰነዳት ሚኒስትሪ ትምህርቲ፣ ኣብ መሰረታዊ ትምህርቲ ዝግበር ወፍሪ ኣብ ምንጻፍ መሰረት ነቲ ኣብ ላዕለዋይ ደረጃ እንደልዮ ውጽኢት ወሳኒ ተራ ዝጻወት ስለ ዝኾነ፣ ልዑል ቆላሕታ ተገይሩሉ ዝያዳ ከስፋሕፍሕን ብቑዕ ኣገልግሎት ክቕርብን ኣገዳሲ ከም ዝኾነ ኣስሚሩሉ። ድሮ ኣገልግሎት ዝህባ ዘለዋ መዋእለ ህጻናት ኣብ ደረጃ ብቕዓት ተምሃሮ ርኡይ ፍልልይ ይገብራ ምህላወን ዝጠቐሱ ወሃብቲ ርእይቶ፣ እቲ ኣብ ነንሕድሕደን ዝገብርኦ ምውድዳራት ንቁጠባዊ ረብሓታት ከይከውን ዝምልከቶ ኣካል ሚኒስትሪ ትምህርቲ ወቕታዊ ምቁጽጻራት ክገብረለን ይምሕጸኑ። ዝርግሐ መዋእለ ህጻናት ብደረጃ ዞባታት ክረአ እንከሎ፣ ኣብ ዞባ ማእከል 160፣ ኣብ ዞባ ደቡብ 131፣ ኣብ ዞባ ዓንሰባ 89፣ ኣብ ዞባ ጋሽ ባርካ 62፣ ኣብ ሰሜናዊ ቀይሕ ባሕሪ 42፣ ኣብ ደቡባዊ ቀይሕ ባሕሪ ድማ 22 ኣለዋ። ኣብ ሃገርና 506 መዋእለ ህጻናት፣ 959 ናይ መባእታ፣ 361 ናይ ማእከላይ፣ 106 ድማ ናይ ካልኣይ ደረጃ ኣገልግሎት ዝህባ ትካላት ትምህርቲ ኣለዋ። ኣብ ንኡስ ዞባ ድባርባ ንልዕሊ 1000 ወነንቲ ወሃብቲ ኣገልግሎት፣ ነጋዶን ወከልቲ ህዝብን ኣብ ሕግን ጥዕናን ዘተኮረ ኣስተምህሮ ተዋሂቡ። ኣብቲ ኣብ ኣዳራሽ ባሕረ ነገስታት ዝተኻየደ ኣኼባ፣ ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ በረኸት ጊለ ኣብ ዝሃቦ መብርሂ፣ ሕጋዊ ኣገባባት ምኽታል ረብሕኡ ንኹሉ ምዃኑ ብምጥቃስ፣ ወነንቲ ትካላት በብእዋኑ ብዝወጸ መምርሒታት ንህዝቢ ግቡእ ኣገልግሎት ክህቡ ኣዘኻኺሮም። ናይ ተጠቃምነት ዕለቶም ዝሓለፈ ሃለኽቲ፣ ኣፋውስን ዓይነታት መግብን ሳዕቤናቶም ከቢድ ስለ ዝኾነ፣ ወነንቲ ትካላት ብእዋኑ ክውግንዎም ዝጸውዐ ኣቶ በረኸት፣ እዚ ዘይምግባር ብሕጊ ከም ዘሕትት ብምግላጽ፣ ተገልጋሊ ህዝቢ ርእዩን ኣረጋጊጹን ክዕድግ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ ከምዚ ዝበለ ርክባት በብወቕቱ ክካየድ ኣገዳስነቱ ዓብዪ ምዃኑ ብምሕባር፣ በብወገኖም ምስ ዝምልከቶም ኣካላት ንምትሕብባር ብዘለዎም ቅሩብነት ኣረጋጊጾም። ገዲም ተጋዳላይ ኮሎኔል ሃይለ ገብረሚካኤል እምበቲቶ ብ3 መስከረም ሰዓት 6 ምሸት ብሃንደበታዊ ሕማም ኣብ መበል 65 ዓመት ዕድሚኡ ኣብ ኣስመራ ተሰዊኡ። ኣብ 1973 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ኮሎኔል ሃይለ፣ ካብ 1974 ክሳብ ዕለተ ናጽነት ኣብ ኣጋር ሰራዊት ካብ ተራ ክሳብ ብደረጃ ኮሚሽነር ብርጌድ ብትብዓት ዝተቓለሰን ዝመርሐን ሓርበኛ እዩ። ወተሃደራዊ፣ ፖለቲካውን ኣካዳሚያውን ዓቕሙ ክብ ንምባል ዝተፈላለዩ ስልጠናታት ዝቐሰመ ኮሎኔል ሃይለ፣ ድሕሪ ናጽነት ኣብ ሚኒስትሪ ምክልኻል ክሳብ ሓለቓ ስታፍ ክፍለ ሰራዊት፣ ስታፍ ምምሕዳር ኮር፣ ምኽትል ሓላፊ ጎስጓስን ሓበሬታን ዝበጽሐ፣ ካብ 2014 ክሳብ ዕለተ መስዋእቱ ድማ ኣብ ኮሚሽን ባህልን ስፖርትን ጸሓፊ ሃገራዊ ፌደሬሽን ኩዕሶ እግሪ ብምዃን ንህዝቡን ሃገሩን ብተወፋይነት ከገልግል ዝጸንሐ እዩ። ስነ ስርዓት ቀብሪ ናይዚ በዓል ሓዳርን ኣቦ ሓሙሽተ ውሉዳትን ሓርበኛ፣ ጽባሕ ሰሉስ 5 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ኮሚሽን ባህልን ስፖርትን ብሃንደበታዊ መስዋእቲ ገዲም ተጋዳላይ ሃይለ ገብረሚካኤል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዜናታት ውሽጢ ሃገር እዩ እዚ ክትከታተልዎ ዝጸናሕኩም ክቡራት ተዓዘብትና። ንኣህጉራዊ ዜናታት ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ኢራን ኣብ ወተሃደራዊ ትካላታ ተዓዛቢ ጉጅለ ክኣቱ ከም ዘይተፍቅድ ኣፍሊጣ ኣላ። እታ ሃገር ነዚ ዝሓበረት ኣሜሪካ ወተሃደራዊ መዓስከራት ኢራን ምስ ኒውክለሳዊ መደባታ ምትሕሓዝ ከም ዘለዎ ብምውቃስ፣ ትካል ምቁጽጻር ኣቶሚካዊ ጸዓት ውድብ ሕቡራት ሃገራት ብኣካል ኣትዩ ክፍትሾ ድሕሪ ዘቕረበቶ ጠለብ እዩ። ባይቶ ኢራን ወተሃደራዊ ማእከላት ሃገሩ ምስ ኒውክለሳዊ መደባት ምትእስሳር ከም ዘይብሉ ብምግላጽ፣ ክፍተሽ ፍቓደኛ ከም ዘይኮነ ብ3 መስከረም ኣረዲኡ ኣሎ። ኣሜሪካ ዘቕረበቶ ክሲ ንኒውክለሳዊ መደባታ ብዝምልከት ኣብ 2015 ንዝተበጽሐ ስምምዕ ዘፍርስ ምዃኑ ዝጠቐሰት ኢራን፣ ኣብ ሰላማዊ መዓላ ከም ዝውዕል ንእትገልጾ መደባታ ክትቅጽሎ ምዃና ኣፍሊጣ ኣላ። ኢራን ነቲ ስምምዕ ኣኽቢራቶ ከም ዘላ ብምግላጽ፣ ምምሕዳር ፕሬዚደንት ዶናልድ ትራምፕ ተኹታኺ ስጉምትታት ካብ ምውሳድ ክቑጠብ ጸዊዓ ኣላ። ምምሕዳር ፕሬዚደንት ትራምፕ ኣብ ልዕሊ ኢራን ሓድሽ እገዳ ከጽድቕ ምዃኑ ዝሓለፈ ወርሒ ነሓሰ ምእማቱ ዘመልከቱ ጸብጸባት፣ ኢራን ቅጽበታዊ መልሰ ግብሪ ከም እትህበሉ ምጥንቃቓ የረድኡ። ታሽዓይ ዓመታዊ ቁጠባዊ ዋዕላ ምትእኽኻብ ሃገራት ብሪክስ ብ3 መስከረም ኣብ ቻይና ተኸፊቱ። ኣብዚ ንሰለስተ መዓልታት ዝቕጽል ዋዕላ፣ ኣባል ሃገራት ኣብ ውሽጢ 10 ዓመታት ንዝተበጽሐ ቁጠባዊ ገስጋስ ብምግምጋም፣ ክሳብ 2030 ክሰላሰል ንዝግብኦ ንጥፈታት ብዝምልከት ሓባራዊ ኣጀንዳ ከጽድቓ ትጽቢት ይግበር። ፕሬዚደንት ሺ ጂንፒንግ ኣብዚ ኣብ ከተማ ዢያመን ዝካየድ ዘሎ ዋዕላ ኣብ ዘስምዖ መደረ፣ ኣባል ሃገራት ፍልልያተን ብምጽባብ ንቁጠባዊ ገስጋስ ብሓባር ክሰርሓ ተላብዮም። ፕሬዚደንት ፒንግ ወሲኹ፣ ብሪክስ ኣብ ዝሓለፈ 10 ዓመታት ጽቡቕ ገስጋስ ከም ዘመዝገበ ብምሕባር፣ ኣብ ዝመጽእ ቀረባ ዓመታት ዓጸፌታ ንምስራሕ ክነጥፍ ምዃኑ ኣረዲኡ ኣሎ። እዚ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቁፍ ምትእኽኻብ፣ ኣብ ዕቤት ቁጠባ ዓለም ኣገዳሲ ተራ ይጻወት ምህላው ጸብጻባት የረድኡ። ኣብዚ ታሽዓይ ቁጠባዊ ዋዕላ ካብ ሃገራት ኣፍሪቃ ዝመጹ ዝርከቦም ልዕሊ 1000 ወከልቲ ይሳተፉ ኣለዉ። እስራኤል ኣብ ምዕራባዊ ገማግም ሓደስቲ ሰፈራታት ንምህናጽ ዘኽእል 16 ሚልዮን ዶላር ሰሊዓ። ካቢነ እስራኤል ነቲ ባጀት ብ3 መስከረም ኣብ ዝወዓሎ መጋባእያ ከም ዘጽደቐን መስርሕ ህንጸት ናይቲ ሰፈራታት ኣብ ዝሓጸረ ግዜ ክጅምር ምዃኑን ኣፍሊጡ ኣሎ። መንግስቲ እስራኤል ኣብ ምዕራባዊ ገማግም ኣማኢት ሓደስቲ ሰፈራታት ክሃንጽ ምዃኑ ብ30 ነሓሰ ምሕባሩ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ እቲ ስጉምቲ ንቅልውላው ዞባ ማእከላይ ምብራቕ ዘጋድድ ምዃኑ ዝገለጸ ርእሰ ምምሕዳር ፍልስጤም ብኣግኡ ደው ክብል ጸዊዑ ኣሎ። እቲ ስጉምቲ ንኣህጉራዊ ሕጋጋት ዝጥሕስ ምዃኑ እዮም ናይ ቀረባ ተዓዘብቲ ዝሕብሩ። እስራኤል ኣብቲ ኣብ 1967 ጎቢጣ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታታ ኣስፊራ ምህላዋ ጸብጻባት የመልክቱ። ኣብ ክፍለ ሃገር ቴክሳስ ብህቦብላዊ ዝናብ ሃርቪ ዝወረደ ዕንወት ዳግም ንምሕዋይ ልዕሊ 180 ቢልዮን ዶላር ከም ዘድሊ ተሓቢሩ። ነቲ ናይ ዳግመ ህንጸት ስርሓት ንምዝዛም ነዊሕ ግዜ ክወስድ ከም ዝኽእል እውን ምምሕዳር እታ ክፍለ ሃገር ብ4 መስከረም ኣብ ዘውጽኦ መግለጺ ኣፍሊጡ ኣሎ። ፕሬዚደንት ትራምፕ ንዳግመ ህንጸት ሓደጋ ዝውዕል ኣስታት 8 ቢልዮን ዶላር ግዝያዊ ባጀት ምሕታቱ ዝፍለጥ ኮይኑ፣ ምምሕዳር ክፍለ ሃገር ቴክሳስ እቲ ገንዘብ ምስቲ ዕንወት ዘይመጣጠን ምዃኑ ከም ዝሓበረ ጸብጻባት የረድኡ። ህቦብላዊ ዝናብ ሃርቪ ኣቐዲሞም ኣብ ኣሜሪካ ካብ ዝተኸስቱ ተመሳሰልቲ ሓደጋታት ዝሓየለ ምዃኑ ይግለጽ። እዚ ከምዚ ኢሉ እንከሎ፣ በቲ ባህርያዊ ሓደጋ ናይ ዝሞቱ ሰባት ቁጽሪ 43 ከም ዝበጽሐ ተፈሊጡ ኣሎ። ብ3 መስከረም ኣብ ኣይቮሪካዊት ከተማ ካትዮላ ኣብ ቤት ማእሰርቲ ብዝተወልዐ ግጭት ኣስታት 100 እሱራት ሃዲሞም። በቲ ኣብ መንጎ እሱራትን ኣባላት ጸጥታን ዝተወልዐ ግጭት ዓሰርተታት ከም ዝቖሰሉ ዝሓበሩ ሰብ መዚ እታ ሃገር፣ ጽዑቕ ናይ ምህዳን ስርሒት ይካየድ ከም ዘሎ ኣረዲኦም። በቲ ፍጻመ ኣብቲ ከባቢ ጸጥታዊ ዘይምርግጋእ ተፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ኣይቨሪ ኮስት ኣብ ኣብያተ ማእሰርቲ ግጭት ክውላዕ እዚ ናይ ፈለማ ከም ዘይኮነ ዘመልከቱ ጸብጻባት፣ ኣብ መወዳእታ ዝሓለፈ ወርሒ ነሓሰ ኣብ ከተማ ኣቢጃን ብዝተወልዐ ተመሳሳሊ ግጭት ብውሕዱ 20 እሱራት ከም ዝሃደሙ የረድኡ። ጀርመናዊ ኩባንያ መፍረ መካይን ቮልክስዋገን ኣብ ዕዳጋታት ዘርጊሕወን ካብ ዝጸንሐ መካይን ብሰንኪ ቴክኒካዊ ጸገማት ክስሕበን ከም ዝጀመረ ኣፍሊጡ። ብሰንኪ እቲ ሓበሬታ፣ ይቕረታ፣ ብመሰረት ሓበሬታ እቲ ኩባንያ ካብ ዕዳጋታት ቻይና ጥራይ ልዕሊ 1.8 ሚልዮን መካይን ክስሕብ እዩ። እተን ኤሌክትሮኒካዊ ጸገማት ከም ዘለወን ዝተገልጻ መካይን ነዳዲ ናይ ምጭንጓዕ ዓቕመን ትሑት ኮይኑ ከም ዝተረኽበ ተገሊጹ ኣሎ። ኩባንያ ቮልክስዋገን ቴክኒካዊ ጸገማት ዘለወን መካይኑ ካብ ዕዳጋታት ክስሕብ እዚ ናይ ፈለማ ከም ዘይኮነ ይግለጽ። ናይ መወዳእታ ዜና ወጻኢ ሃገር። ተመራመርቲ ብሪጣንያ ውሽጣዊ ናውቲ ኣካላት ወዲ ሰብ ክትስእል እትኽእል ካሜራ ከም ዘማዕበሉ ሓቢሮም። ዝገርም እዩ። እዛ ሓዳስ ካሜራ ሓካይም ንውሽጣዊ ኣካላት ወዲ ሰብ ኣብ ዝሕክሙሉ እዋን ከተገልግል ተባሂላ ከም ዝማዕበለት ተገሊጹ። በዚ ድማ ክስርሓሉ ኣብ ዝጸንሐ ናይ ኤክስሬይ፣ ሲቲ ስካንን ካልእን ኣገባባት ደገፍ ብምግባር ኣብ ትካላት ጥዕና እወታዊ ተራ ክትጻወት ትጽቢት ይግበር።